ሰላም ጥዕና ሃበለይ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ሰብ ጥዕና፣ ጸጋ ዓይነ በርኪ፣ ኣብ ስራሕኩም ኣሳልጦ፣ ኣብ ቤተሰብኩም ፍቕርን ፍስሃን ደስታን ሰላምን ይምነ። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። ሓራይ እምበኣር ኣብ ናይ ሎማዓንቲ ንረኽቦም ዕላላት ኣዝዮም ብዙሓት እኳ ተኾኑ ማለት እዩ። እቲ ቅድም ኢልና ንረኽቦ ዕላል ግን ልቢ ቅርጺ ኢሎም ሰብ ዝሓስብዎ ልቢ ቅርጺ ኣይኮነን። እንታይ ደኣ ኢሎም ሰባት የውግዑ ኣለዉ። እታ ናይ ልቢ ቅርጽስ ቅርጺ መቐመጫ ናይ ጓል እያ። ኣብ ቅድሚ ኣምላኽ ኣይትፈልጥን። በስመ ኣብ። መግለጺ ፍቕሪ። ክንስሕቀላን ኢና ሎማዓንቲ፣ ኣካል ናይ ስሓቕና እያ ማለት እዩ። ቅድሚ ሕዚ ሓንቲ ዩጋንዳዊት ሓበሻ ኣብ ዓራት ድኹማት እዮም ኢላ ተዛሪባ ብምንባራ ማለት እዩ ብዙሓት ሰባት ግብረ መልሲ ሂቦም ነይሮም። ካብኣቶም ግን ኣዝዩ ብጣዕሚ መጽልኢ ዝኾነ ግብረ መልሲ ዝሃቡን ኣብ ዓዳ ኢና ንነብር ስደተኛታት ኮይና። ንብዙሓት ሰባት ከኣ ሓደጋ ናይ ምንባር ስለ ዝኾነ ማለት እዩ ኣስታት ልዕሊ 170,000 ከምኡ እውን ካሊእ ማለት እዩ ስደተኛታት ዘለውን ከምኡ ከኣ ናብ ዜኖፎብያ ክቕጽል ዝኽእል ዓይነት ወግዕታት ተወጊዖም ኣለዉ። ኣብዚ ጉዳይ እዚ ኣድህብ ኣቢልና ማለት እዩ ዝሃብናዮ ርእይቶ ኣሎ ክኸውን ዘይብሉ ማለት እዩ። ብርጌድ ንሓመዱ ሰንዓፈ በጺሕና ኢና ይብሉ ኣለዉ። በዚኣ በቲኽና ዓድና ክንኣቱ ኢና። ማለት ኣብ ጥቓ ሰንዓፈ ኣለና ይብሉ ኣለዉ። ኣብ ቀረባ ግዜ ዓድና ንኣቱ ኢና ይብል ኣሎ እሞ እቲ ወግዒ እንታይ እዩ ነይሩ ማለት እዩ? ደብረጽዮን ማለት ኣነ ማለት እየ። ሰልጠነ ማለት ከኣ እንኮ ናይ ዓለም ሓወይ ማለት እዩ። ጳጳስ ኣባ ሰላማ ማለት እዩ። ምስ ኢትዮጵያ ተዓሪቕናስ ንምንታይ ኢና ምስ ኤርትራ ዘይንዕረቕ ይብሉ ኣለዉ። ኣብ ትግራይ ዘሎ መሪሕነትን ኣብ ኣስመራ ዘሎ መሪሕነት እቲ ወግዒ ከኣ ሓድሽ ወግዒ ኮይኑ መዘራረቢ ኮይኑ ኣጀንዳ ኣሎ ማለት እዩ። ሓቂ ዶ ሓሶት? ኣብ ናይ ሎማዓንቲ ምስ ዝርዝር ሓበሬትኡ ንሪኦ። ኤርትራዊ ቦክሰኛ ኣሎ ማለት እዩ። ተወዳዳራይ ቦክስ ማለት እዩ። ናይ ቦክሲንግ ውድድር እንትገብር እንተለኹ ናይ ዓደይ ሙዚቃ ክሰምዕ እንተለኹ እየ ዝዕወት። ብፍላይ ከኣ ናይ ወዲ ትኹል ይደፍኣኒ እዩ ኢሉ። እሞ ኣብቲ ናይ ሎማዓንቲ ወግዒ ኣካል ናይቲ ቪድዮ እዚ ጌርና ሒዝናዮ መጺና ኣለና። ንኹሉ ኩላ ምልው ሽደን ሪኣክትስ ዋን። ኣዝዮም ፍልይ ፍልይ ዝበሉ ርእይቶታት ኣለዉ፣ ክነንብቦም ኢና። እሺ። ንእግረ መንገድና ማለት እዩ። ሳሌም ሽኮር ኣፈወርቂ፣ ስልጣን ብሩኽ ዝኾነ ሰብ ኣጆኻ ቀጽሎ፣ ብፈጣሪ ክትረኽቦ ኢኻ፣ ናይ ቅድስና ሓሳብ እዩ ኢላቶላ ማለት እዩ። ስልጡን ናይ ብሓቂ ብጣዕሚ ብጣዕሚ የኽብረልና። ቴንኪዩ። ሳሌም እውን ከምኡ ማለት እዩ። ቴንኪዩ ብጣዕሚ። ሰላም ተወልደ መድህን ሕጂ ኸኣ ዌልካም ሽደን ሓወይ። ቴንኪዩ ማች ኢንዲ ማች ላቭ። ሰላም ሓፍተይ ሃገር መሓሪ ኣሰይ ኣሰይ እንኳዕ ተዓለለ ኢልና ኣሎ ማለት እዩ። ኣሰይ እወ እንኳዕ ተዓለለ፣ እንኳዕ ሰላም ኮነ፣ እንኳዕ ፌሽታ ራህዋን ኮነ። ኩሉ ነገር ደስ በሃሊ ክኸውን ኣለዎ ማለት እዩ። ሰብ ካብ ሞይቱ ጠፊኡ ሓጒሉ ተሪፉ ከንቱ ኮይኑ ገለ ዝብሉ ወግዕታት ካብ ውፅእ ኢሉ እንተሰሚዕኻዮ ማለት እዩ ኣዝዩ ብጣዕሚ ደስ ዝብል ነገራት ኢኻ ትሰምዕ። ተለዊጡ፣ ሰሪሑ፣ ረኺቡ፣ ሃብቲሙ ገለገለ ዝብሉ ቃላት እዮም ዝመፁ። ተዘይኮይኑ ግን ተቓራኒ እዩ ማለት እዩ። ሓራይ ፍናን ተኽለ ሰንበት፣ ዋው ፍናን ሓወይ ሚዛናዊ ዝኾነ ኣቀራርባ ኣለካ ኢልና ኣሎ ማለት እዩ። የቐንየለይ። ፍናን ሓወይ ኩርዓት ዓዱ ፍናን፣ ፍናን ሓወይ ብጣዕሚ ብጣዕሚ እየ ዘመስግን። ብዙሕ ግዜ ማለት እዩ ሰማዕቲ እዮም በዓል ፍናን በዓል ነግሻ ተስፋይ ኩሎም ማለት እዩ ኩሉ ግዜ ኣብዚ ቻነለይ ዘይፍለዩ ሰባት እዮም። ፍናን ተኽለ ሰንበት ላይክ ላይክ ደጊሙለይ ኣሎ ማለት እዩ። የቐንየለይ። ዳኒ ሳሚ ዌልካም ዳኒ። ኣነ መደብካ ኩሉ ግዜ እየ ዝከታተለካ፣ ሓሪፍ መደብ ኣሎካ፣ ኣጆኻ በርትዕ ሸረፈለው ኢለልካ ኣለኹ ኢልኒ ማለት እዩ። ሼር ግበርዎ። ሳብስክራይብ ግበር ኢኻ፣ ሸረፈለው በል ኢኻ ማለት እዩ። ምሳይ ክትሰርሑ ድሌት እንተለኩም ከዓ just contact me። ሽደን ሪኣክትስ ዋን፣ ሽደን ሪኣክትስ ዋን፣ ሽደን ሪኣክትስ ዋን፣ ኢንስታ ኩሉ ኣሎ ማለት እዩ እኮ። ማሕበራዊ ሚድያታት ኣለና ኢና፣ ጸሓፉላተ ኢኹም። ሙዘይ ለኣከ ቀጽሎ ወድኖ ላይክ ኢለ ኣለኹ ኢላትንላ ንሙዘይን ንዳንን ኩላኹ ማለት እዩ። ፍሎሪዳ ሰሎሞን ዮ ፍሎሪዳ፣ ፍሎሪዳ ጽቡቕ ሽም እኮ እዩ ባይዘ። ሽደን you have good program, keep it up, much love, really respect እያ። ዮ ኣስቴር ሳሙኤል ዌልካም ሽደነይ። Hi bro, are you in live now? No, I'm not in live ማለት ጀስት ሕጂ ላይቭ ኣይኮንኩን ዘለኹ። ክኣቱ እየ ለምቅነ ኸኣ። ወዲ መለይ ጸረ ከዳዓት ሰ ሽዱሽተ ጨ። ሽደነይ ሓወይ ከመይ ኣለኻ? ላይክ ላይክ ኣለኹ እግዚኣብሔር ይመስገን ሰላም ኣለኹ ብጣዕሚ እየ ዘመስግን። ወዲ ኢሪ T3B ዌልካም ኢልና ኣሎ ማለት እዩ። ላይክ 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 ቴንኪዩ። እንኳዕ ብደሓን ጸናሕኩም፣ እንኳዕ ደሓን ጸናሕካትኩም ብቋንቋ ወለድና ንመንዳኑ። ኢሪ ቲግራ ላይክ ላይክ ኢልና ኣሎ ተመሳሳሊ ማለት እዩ። የቐንየለይ ክብረት ይሃበለይ። ኣዝየ ኣዝየ ዘመስግነኩም ብጣዕሚ ደስ ዝበሉ ፍልይ ፍልይ ዝበሉ ርእይቶታት ኢኹም ሂብኩምኒ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር እንተለና ድማ ብጣዕሚ ፍልይ ብዝበለ ትሕዝቶታት እየ መፂኤልኩም ዘለኹ። ዌልካም። Welcome to Shidden Reacts 1. ሓራይ እሞ ናይ ትማልሲ እዛ ናይ ልቢ ቅርፂ ምልክት ትኽበርስ ዋ ኣንቱም ሰብ ከሰሓቱና እዮም ከዛርቡና እዮም እንዲሎም ኢሉ ዘርእሰና ወሃ ደኽንብላ ንሕና እውን ማለት እዩ። ከሰሓቱና እዮም እዛ ቃልታ ናይ ልቢ ምልክትስ ስምዕዋ እስኪ እዚኣ ኣብዚኣ ዘላ ሓኪያ። እሺ። ኬፍ ኣለዋ እዩ። እዞም መደብ ብጣዕሚ እዮም ደስ ዝብሉኒ። ንባዕሉ እታ ናይ ልቢ ኢሎም ዝብልዋ ኮስታይ እኮ ልቢ ይኮነትን። ቅርፂ መቐመጫ ናይ ጓል እያ። ኣብ ቅድሚ ኣምላኽ ኣይትፈልጥን? በስመ ኣብ ምባህላ ረሲካ በስመ ኣብ ኢልና ውዚ ኣቢልዋ። በስመ ኣብ ኢሉ በስመ ኣብ ኢልና ውዚ ወቂዕዋ። እስኪ። ቫለንታይን ደይ ከዓ ልቢ ንብላ? ሃመዱ። ቆጣሪ ዛሕከ? ሸግ በራ። ቅርፂ መቐመጫ ናይ ጓል እያ እምበር ዓይናይ ናይ ልቢ እዩ ዝበለ። ኣታ ከሰሓተና እዚኣ ክንሪኣ ኢለ። እዚ ዝኹሉ ዕድመ ይሕገርኩም ሲ መቐመጫ ኢኹም ተብዕሉ ዘለኹም እምበር ልቢ ተብዕሉ። እዚኣ ፍልይቲ እያ፣ ፍልይቲ፣ ፍልይቲ እያ። ከምዚ ዝበለ ቀልዲ ኣይረኣናን። Habeshas. So Ethiopian people, please come to the front and Habesha people clarify for us East Africans that don't understand. What is she saying? What is she even talking about? I can't get her. Who can tell me the truth and the thing or the matter which she is speaking about? I didn't even get her because from Uganda, right? That one girl. ሓራይ እስኪ በዛ ቆልዓ ብዙሕ እዩ ሰብ ዝዛረብ ቀንዩ ማለት እዩ። ዲቁየ ከዓ ክዛረብ እየ ይብለና ኣሎ። እስኪ ንስማዕ እዮ። ንስኹም ሲ ከመይ ጌርኩም ንዓይ ህበይ ትብሉኒ ገለ ክትብል ከላ፣ ያ። ኦይ ሲስተር ሶሪ፣ ህበይ ኣይኮንክን ገለ ኢሎም ብእንግሊሽ ተዛሪቦም ክኮ ኣብ ትግርኛ ግን ዋ ንህብ ህበይ እምበር ህበይ ከዓ ካባኽ እንታይ ይፍለ ገለ ኢሎም ከዓ ብትግርኛ ከዓ ፅሕፉ። ንሱ ከዓ እሳ ትራንስሌት ጌራ ከዓ ምክንያቱ እቲ ሰብ ወይ ይስሕቅ ወይ ከዓ ኮመንት ኣብቲ ናይ ሰብ ሴሽን ኣትዩ ስለ ዝፅሕፍ ትራንስሌት ጌራ ከዓ ትፅሕፍዎ ብናይ ዓድኹም ቋንቋ እኳ ሳላ ቴክኖሎጂ ቀይረ ቢለ እየ ከምዚ ኢልኩም ዝተመዝኩም ከዓ ከምዚ ትብሉ እንታይ ዓይነት ሕብረተሰብ ኢኹም ገለ ኢላ። ሕጂ እሳ እኮ ሓንቲ ሰብ እያ፣ ግን በዚ ዝተላዓለ ግን ህዝቢ ሲ እንታይ ዓይነት ተፅዕኖ ክወርዶ ይኽእል ፅባሕ ንግሆ ቀሊል ነገር ኣይኮነን። ከምኡ ኢለን ምዝራብ ናተን ባህለን እዩ። ንሕና ከም ሕብረተሰብ ግን እዛ ሰብ እዚኣ ከምኡ ኢላ እንተኾይና ገዲፍካያ ክትሓልፍ ዝግበአካ። እህባይ ኢኹም፣ ከምዚ ኢኹም፣ ከምዚ ኢኹም እንድሕር ኢልካ ኣብ መጨረሻ ንመን እዩ ዝኸፍኦ? ንዓኹም። እህባይ እንተኾይንኩም ንስኹም ምስ ህባይ ኢኹም ትነብሩ ዘለኹም። ገዛ ናይ ህባይ፣ ተዓዳይ ናይ ህባይ ማለት እዩ። ፅቡቕ ዶ ከምኡ ኢልካ ምዝራብ? ኖ፣ ኖ፣ ፅቡቕ ኣይኮነን። ስለዚ ዘከባብረካ እንዳሃለወ ከሎ ዘሕስረካ ዘረባ እንድሕር ከምኡ ኮይኑ ግን እንድሕር ከምዚ ኢልኩሞም ኮይንኩም ንዓኹም ፅባሕ ርግፀኛ እየ ሰብ ኣብ ዓዱ ኖ እዩ ዘይከበረስ ኣብ ኡጋንዳ ፅባሕ ከይድኩም ትኸብሩ ኢለ ኣይሓስብን እየ። ሓቂ ምዝራብ እንድሕር ደኣ ኮይኑ ማለት እዩ፣ እዚ ቃላት እዚ ቅድሚ ሕጂ እውን መእረምታ ክወሃቦ ይግባእ። ከምዚ ዓይነት ሰባት ክዛረባ ይግባአን። ነውሪ ዝኾኑ ቃላት ካብ ኣፍኩም ኣይውፃእ ስለ ዝተባህለ ኢለ ብዙሕ ግዜ ብወግዒ ደረጃ ይገልጾ እየ ማለት እዩ። ግን እዚ ሕጂ ሕማቕ ልምዲ እንድዩ ማለት እዩ። ንሕና ኣብ ወገን ተጋሩሲ ኤርትራውያን ብዙሕ ግዜ ማለት እዩ ኣብ ትግራይ እንትነብሩ እንተለዉ ዓዶም እዩ ከም ካልእ ዓዶም፣ ቋንቋኦም እዩ ባህሎም እዩ። ብዙሕ ከዓ እቲ ህዝብና ማለት እዩ ናይ ብሓቂ ንምዝራብ ሰንሲቲቭ ገለ ኣይኮነን። ብዙሕ ይፃረፉ ዓጋመ ቆማል ሓሳድ ከምኡታት ዝብሉ ቃላት እንትዛረቡ እንተለዉ ማለት እዩ እቲ ህዝቢ ዕሽሽ እዩ ዝብሎ። ሕጂ እቲ ልምዲ ግን ሕማቕ ልምዲ ኮይኑ እዩ ዝቕፅል ይመስለኒ። ይቕፅል እንድሓር እውን ማለት እዩ ይቕፅል። ዋላ ናብ ፈሊጦም ሓደ ሓደ ወሰኽቲ ከዓ ነቶም ኤርትራውያን ናብ ሓደጋ ንኸእትዉ ገለ ዝሓስቡ ሓደ ሓደ ሕማቓት ሰባት ኣይሰኣኑን ከዓ ተወሳኺ ከምዚ ዓይነት ቃላት ይዛረቡ። ሕጂ ይምልከተካን እዩ ማለት እዩ። ጓል ኣንስተይቲ ኮይናስ ሓበሻ ኣወዳት ጎበዛት ኣይኮኑን እዮም ኣብ ዓራት ኢላ ተዛሪባ ሓንቲ ዩጋንዳዊት ኢላ እታ ጓል ኣንስተይቲ ወፅያ ማለት እዩ። ጎበዝ እየ ድያ ትብል ዘላ? ናተይ ሰብኣይ ጎበዝ እዩ እሞ ሞክርዮ ድያ ትብላ ዘላ? ኣይርደእካን እዩ ባይዘወይ ማለት እዩ። ሕጂ ከምዚ ዓይነት ቃላት ክንዛረብ ከለና ንሕና ኣዚና ብጣዕሚ ትኹረት ክንገብረሎም ዝግባእ ነገራት ኣለዉ እዮም። ንምንታይ ኢና ክሳብ ክንድዚ ዝኣክል ንወድቕ ዘለና እንተተባሂሉ ከምዚ፣ ቅድሚ ሕጂ እንታይ ይብለካ እቲ ሰብ ኣይትፅረፈና፣ ከምዚ ኢልካ እኮ ትዛረብ ኢኻ ንስኻ ገለገለ ይብለኒ ይፀንሕ እሞ ኣነ ግን ርእይቶ እየ ዝህብ ዘለኹ። ከምዚን ወዲ ከምዚን ከየጋጥም ባህልና እንተዘይዓቂብናዮ ሰብ ስኢልካ ካብ ባዶ ተላዒልካ ኣይትፈልጦ ይጥይቆ ኣይፅረፍን ነውሪ እንድዩ። ከምኡ እንተዘይልካ ማለት እዩ ሰብ ከዓ ዘኽብረካ ብባህልኻ ብመንነትካ ካበይኦም መፂኦም ኣታ እዚኣቶምስ ዓዶም ደስ ክብል ብጣዕሚ ክንሪኦም ገለገለ ዝበሃል ነገር ይኸውን ዘለዎ እምበር ኣነ ሓደራ ብለኩም ማለት እዩ ካብቲ ባህሊ ወለድና ወፃእ ብዝኾነ መልክዑ ስኢልኩም ኣፍኩም ዘምፃልኩም ከይድኩም ማለት እዩ ኣይትፃረፉ ኣይትዛረቡ። ሓደ ነቶም ኣብቲ ስደት ዘለዉ ሰባት ንባዕሉ ጥዑም ኣይኮነን ፅቡቕ ኣይኮነን። ከምዚ ትማሊ ብዙሕ ኣውጊዕናሉ ኢና እቲ ጉዳይ እዚ። እንተኾነ ግን ሕጂ እውን ብዙሓት ሰባት ዝደግሙ ኣለዉ። መልሓስ እስያ ኣብ ፅኑዕ ሰፊራ ንርእሲ ተስብራ ዝበሃል ገለገሊኹም ሰባት ድማ ዕረፉ ማለት እዩ። ንባዕልኻትኩም ኣብ ኣውሮፓ ዶ ኣብ ገለ ዶ ኣብ ገለ ዶ ኮፍ ኢልኩም ንሰባት ከምዚ ዓይነት እንታይ እዩ ዝበሃል ሕማቕ ነገር ማለት እዩ ምቑስቋስ ወይ ከዓ ነቶም ካልኦት ሰባት ሓደጋ ምውራድ፣ ንስኻትኩም ግን ኣብ ዕቑል ኮይንኩም ማለት እዩ ንዓኻትኩም ዋላ ሓንቲ ዝገብረልኩም ነገር የለን። ምፅግጋም ወይ ከዓ ምሽጋር እንድሕር ደኣ ተዘይኮይኑ ነቶም ካልኦት ሰባት ማለት እዩ። ስለዚ ፀገም እዚስ ኩላህና ክንሓስበሉ ዝግባእ ነገር እዩ ኢለ ኣነ ሓሳበይ ዝገልፅ ማለት እዩ። ንጠንቀቐሉ ክቡራትን ፍትዋትን ኣሕዋት። ስደተኛታት ኮንኩም ኣብ ዓዳ ኢኹም ትነብሩ። ኣብ ዓዳ ኢና ንነብር ስደተኛታት ኮይና። ዩጋንዳውያን ኣይኮኑን ተሰዲዶም መፂኦምና፣ ንሕና ኢና ስደተኛታት ኮይና። ዓለም ሙሉእ እንዳረኣየና ሪጋ ተሰሪዕና ወረቐት ናይ UNHCR ዶ መንበሪ ሃቡና እንዳበልና ኮይኑ ኣብ ዩጋንዳ ንነብር ስደተኛታት ኢና ንሕና። ሓቂ ተቐበሎ ግን መሪር ሓቂ ክውንነት እዩ፣ ኣይሕሱን እያ። ኣብ ዩጋንዳ we are ስደተኛታት። ሕጂ ንሕና ነዛ ዩጋንዳዊት እንታይ ኢና ክንብላ? ስደተኛታት ኣብ ገዛ ሃገራት ሰዲድናስ ጉሪላ ክንብላ? ህበይ ክንብላ? ኣብ ዓዳ እኮ ኢና ዘለና። ህበይ በላ፣ ጉሪላ በላ፣ ክፍእቲ በላ፣ ገለ በላ፣ ብኹርዓት ኣብ ዓዳ ትነብር ኣላ ብናፅነት። ኣብ ዓድኻ ዘየለኻስ ጉሪላ ክትብላ ነታ ዓዲ ሒዛ ዘላ ነውሪ። በጃኹም ድንቁርናና ኣብ ውሽጥና ጥራሕ ንግበሮ። ነንሕድሕድና እንዶ ንዘራረብ፣ ነንሕድሕድና እስኪ ንዘራረብ፣ ንግደፎ፣ ምስ ካልእ ኣይንዛረብ። ምኽንያቱ ነቶም ኣብኡ ዘለዉ ስደተኛታትን ነቲ ሽም ኤርትራን ሽም ኤርትራውያንን ከይትብልልዎ። ያ ሕጂ ትኽክለኛ ዘረባ መፅዩ። ኣንቱም ከምዚ ኢልኩም ትዛረቡ ዘለኹም መመሕደሪኹም ሒዝኩም ፀፀግዕኹም ሒዝኩም ኢኹም። እታ ጓል ኣንስተይቲ እዚኣ ሞስት እንታይ ዝበሃል እንድሕር ደኣ ብጣዕሚ ዝመራ ኮይኑ ሲ ወይ ከዓ ንኻልኦት ትፀርፊ እንድሕር ደኣ መልክዑ ናብ ካሊእ ነገር ዝቕይር እንተኾይኑ ሲ ኣነ ነዚ ዝመስል ንስኺ ነዚ ክትመስል ገለ ኢልካ ምዝርራብ እቲ ሸምፉል ማለት ከምዚ ዓይነት ወግዕታት ከምዚ ዓይነት ቃላት ማለት እዩ። We shouldn't use them። በቃ ክንጥቀመሎም ዘይግብኡ ሪከመንድ ዘይግበሩ ወርድታት እዮም። ኣፍተር ኦል ንመን ኢልካ ንህዝብኻ ኢልካ ብሱር ንናይ ባዕልኻ ዲግኒቲ ወይ ከዓ ክብሪ ኢልካ ንባዕሉ ማለት እዩ። ከም ሓበሻ ሲ ሓንቲ ጓል ኣንስተይቲ ሓሳባ ክትገልፅ ዘፍቅድ ማሕበረሰብ የብልናን። ሓቂ ንምዝራብ እንድሕር ደኣ ኮይኑ ግን እዛ ጓል ኣንስተይቲ እዚኣ ሓሳባ እያ ገሊፃ። እሞ ከዓ ሓደ ብዛዕባ ጉዳይ ባሕሪ ዶ ጉዳይ ባፅዕ ዶ ጉዳይ ሜዳ ትግራይ ዶ ሕመር ኣይኮነን። እዚ ጉዳይ እዚ ብዛዕባ ሓደ ወዲ ምሳእ ሓዲሩስ ደስ ኣይበለንን ዝብል እዩ ማለት እዩ። ናብ ፀርፊ ኣቲኹም ማለት እዩ። ኦ ማይ ጋድ፣ ኦ ማይ ጋድ። እስኪ ቀፅሉ፣ ቀፅሉ ወለ። ትኽክል ኢልካ ሜሮን ባይ ዘ ወይ እስኪ። ነገር ምዃኑ ክትርድኡን ክትግንዘቡን ይደልየኩም። ካብ መሰረቱ ዜኖፎብያ ወይ ድማ ብቋንቋና ጽልኢ ወጻእተኛታት ተባሂሉ ዝጽዋዕ እንታይ ማለት እዩ? ዜኖፎብያ ማለት ወይ ድማ ጽልኢ ወጻእተኛታት ማለት ካብ ዝተፈላለየ ድሕረ ባይታ ዘለዎም ሰባት ወይ እውን ስደተኛታት ወይ እውን ወጻእተኛታት ኣብ ሓደ ማሕበረሰብ ኣብ ዝነብሩሉ ዘለዉ ኣጋጣሚ ዝመጽእ ጽልኢ ወይ ኣድልዎ እዩ። እዚ ነገር እዚ ካብ መሰረቱ ብምንታይ እዩ ዝመጽእ? ካብ ኣላዊ ጸርፊ፣ ኣድልዎን ክሳብ መቕተልቲ እውን ከይተረፈ ዘስዕብ ነገር ድማ እዩ። ወላ እውን ኣብ ሓደ ትነብረሉ ዘለኻ ሃገር መንግስቲ ኣብ ልዕሊ ስደተኛታት ይኹኑ ኣብ ልዕሊ ኢኮኖሚ ማይግራንትስ ዝሓገጎ ሕጊ ይሃሉ፣ እቲ ዝነብረሉ ዘለኻ ማሕበረሰብ ከምዚ ዓይነት ስምዒታት፣ ከምዚ ሕጂ ንገልጾ ዓይነት ስምዒታት እንተ ደኣ ተሰሚዕዎ፣ እዚ ዜኖፎብያ ንብሎ ዘለና ነገር ክዓቢ ይኽእል። ብምሁራዊ ኣተሓሳስባ እዩ ማለት እዩ። እቲ ጉዳይ እዚ እታ ጓል ኣንስተይቲ ሓንቲ ዝኾነ ዘረባ ተዛሪባ ብቐሊሉ ክተርፍ ዝኽእል ዝነበሮ ነገር ከዓ ናብ ከምዚ ኣሳጢሕኻ ማለት እዩ ዋዕዋዕ ኣቢልካ ወይ ከዓ ድምፂ ገለ፣ እዚ ድምፂ ምዃኑ እውን ኣይኮነን፣ ድምፂ ናይ መንእሰይ ዓድኻ ምዃኑ እውን ኣይኮነን ማለት እዩ። 20 ኪሎ ሜትር ጥቓ ሰንዓፈ መጠራ። ትኽክል፣ ትኽክል። ሕጂ ሓራይ እስኪ። ሰላም ተቓለስቲ ኣባላት ብርጌድ ንሓመዱ ደለይቲ ፍትሒ፣ ከመይ ኣለኹም? ኩሉ ትሪእዋ ዘለኹም እስከ መን እያ ኢልኩም ትግምቱ እስከ? እዚኣ መጠራ ሰንዓፈ እዚኣ ኢልካ ሰንዓፈ መጠራ ኢና ንሪኣ ዘለና እዚኣ። እዚ ምሳና ጎቦ ዘሎ እዚ ፋፂ ይበሃል እዚ ጎቦ እዚ። ኣነ ናይዞም ክልተ ህዝብታት እዚኦም ባእሲ ኣዝዩ እዩ ዝገርመኒ ማለት እዩ። ኣብዚ ትርእይዎ ዘለኹም ፋፂ ይበሃል ማለት እዩ። ፋፂ ብዓዲግራት ወፂኻ ዘሎ መሬት ማለት እዩ። እሺ፣ እዚኣ ትርእይዋ ዘለኹም ከዓ እዚኣ ሰንዓፈ ትበሃል። እዚኦም ክልቲኦም ንዘለኣለም ማለት እዩ ንኸይራኸቡ ኣሕዋት ኣይኮኑን ዶ? ሓደ ባህሊ የብሎምን ገለ ኢሎም ዘውግዑ ሰባት ኣለዎ እያ። ዋላ እቲ ጎቦ እኮ ሓደ ነይረ፣ ይረአ የለ ሲካ ምንም ኣፈላላይ የለን። ኣብ ርሕቀት ካሜራ እዩ እኒሄ፣ ኤኒዌይስ ማለት እዩ። ናይ ካሜራ ዙም ሲ ኣብ ርሕቀት እዩ እኒሄ። ኣለና ብጣዕሚ ደስ ዝብል ዌዘር ኣሎ። ማይ ይሃርም ኣሎ፣ ዓድና ጽቡቅ እዩ ዘሎ፣ ማይ ይሃርም ኣሎ። ሎሚ ብማዕዶ ከምዚኣ ጌርና ብዙም ንሪኦኩም ኣለና። ጽባሕ ከኣ በዚኣ በቲኽና ዓድና ክንኣቱ ኢና። ኣጆኹም። ዲዲዲዲዲ። Thank you። ላይላላይ። እንክ ተስፋይ፣ እንክ ሓቦይ፣ እንክ ናፍቆተይ ይብልና ኣለዉ። ሓራይ እምበር ብርጌድ ንሓመዱ። ይሓጽም ኣሎ፣ ይሓጽም ኣሎ፣ ብርጌድ ንሓመዱ ይሓጽም ኣሎ። ብርጌድ ንሓመዱ ወርቂ፣ ወርቂ፣ ሓቂ በሎ። ያ ብርጌድ ንሓመዱ ወርቂ ይሃጅም ኣሎ እዩ ዝበሃል ዘሎ። ብርጌድ ንሓመዱ እስራኤል ተዓዊቱ እስኪ እንታይ? ብዛዕባ እዚ ብርጌድ ንሓመዱ ደገፍ ጥራይ ዘይኮነስ፣ ኣነ እውን ኣካል ናቱ ኮይነ ኣብ ዝዛረበሉ ዘለኹ፣ ትማሊ ትነቅፍ ኔርካ፣ ትማሊ ከምዚ ትቃወም ኔርካ ዶ ገለ መለ ዝብል እዩ። ሕጂ እንታይ ክብለኩም መስለኩም? ንጌጋ ጌጋ ምባል፣ ንሓቂ ሓቂ ምባል ኣብ ፖለቲካ ሲ ግዴታ እዩ፣ ሕርያ እውን ኣይኮነን። ክንለምዶ ከኣ ኣለና። በቃ ከምዚ ምሻሎ፣ ኣብዚ ዝሓለፈ እዋን ንቃለሰሉ ዝነበርና ሲ፣ በቃ ውድበይ ወይ ሞት ኢልካ ኩሉ ጽቡቕ ጥራይ፣ ጌጋ የብልናን፣ ወላ ሓንቲ፣ ጽቡቕ ኢና ዘለና፣ ዓቢና ገለ ከምኡ ጥራይ እዩ። ኖ፣ ከምኡ ኣይኮነን። ነፍሲ ወከፍ ከይዲ እንዳገምገምካዮ፣ ጌጋ ተልይዎ ጌጋ፣ ቅኑዕ ተኾይኑ ከዓ ቅኑዕ እንዳበልካ ኢኻ ትኸይድ። ስለዚ ኣጆኹም ኣጆና። ጠላፊና ኢሎም ዝጭርሑ፣ ሓቂ ኢሎም ሓሶት ዘጋውሑ። እዚኦም ኣይቃለሱ ኣየቃልሱ፣ ካብ ህዝቢ ኤርትራ ወጻኢ እዮም እዚኣቶም። ክሕስዉ ዝነብሩ እዮም፣ ሓሰውቲ። ኤርትራ ኣንቃዕሪርኩም ከምዛ፣ ኣንቃዕሪርኩም ከምዚኣ ትብልዋ ዘለኩም፣ ከምኣ እንዳበልኩም ክትነብሩ ኢኹም። ከምኣ እንዳበልኩም ክትነብሩ ኢኹም። እንዳበኹኹም፣ እንዳበኹኹም፣ እንዳተጸፋዕኩም፣ ከመገልግል ተዘይነበርኩም ሲ ስልጣን ተበልኩም መልሓሰይ፣ እዚኣ። ሓሰውቲ። ኣብ ሆላንድ ኮይንኩም ትፍንዎ እዚ ስእሊ እዚ። ሓንቲ መዓልቲ ከድኩም እታ ቦታ ዝውር ዝውር ቢልኩም ትስእል፣ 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 ትስእል ቢልኩምስ ኣብ ሆላንድ ኮይንኩም ኣብ ኣመሪካ ኮይንኩም ትፍንዎ እዚ ስእሊ ክንደይ ትሓምቁ። ከምዚኣ እንዳበልኩም ኣንቃዕሪርኩም ከም ህበይ እንዳንቃዕረርኩም ስልጣን ኤርትራ ከም ትሕልማ፣ እህ። እህ። እንታይ ክደሊኹሞ ነዚ ህዝቢ ትግራይ ሕጂ? ኣታ ወዲ ህዝቢ ትግራይ ሕማቕ ኣለኻ። ኣታ ግደፍ ህዝቢ ትግራይ በጃኻ ኣለካ ሕማቕ ኣለኻ። ግደፍ በጃኻ ነውሪ እዩ ግደፍ። ግደፍ ነውሪ እዩ ግደፍ ህዝቢ ትግራይ። ሰላም እዩ ዝድለ ዘሎ ህዝቢ ትግራይ እውን ዋና ኣበሰኛ ከዓ ህዝቢ ትግራይ። እንጀራ ዘይበላዕካ ህዝቢ ትግራይ መሬትካ ባዕልኻ ተሪርካ ዘይረገጽካሲ ብእልፊ ሓሰውቲ ኤርትራውያን ትርግጾ መሬትካ። ሓራይ፣ ሕጂ ናይ ባባ ጃብር ዘሎ ዘረባ ከኣ እንታይ እዩ ማለት እዩ? ብእልፊ ሓሰውቲ ኣይትኣርግጽዎ መሬትኩም፣ ወይ ከኣ እንጀራ ንባዕልኩም ብልዑ፣ ተሪርኩም ንበሩ፣ ወይ ከኣ ንባዕልኩም ዘይተረርኩምሲ እንታይ ኢኹም ግበሩ ትብሉ ዘለኹም ኢሉ ይዛረበና ዘሎ ማለት እዩ። ንሕና ከኣ ርገጽዎ ኣይትርገጽዎ ኣይንብሎም እና ማለት እዩ። ብኡ ሓሊፍና ዓድና ክንርኢ ኢና ይብሉ ኣለዉ። ወይ ከኣ ንሳቶም እውን እኮ ተኾነ ማለት እዩ ብመንነቶም ዘይሓፈሩ ትኽክለኛ ህዝብና እዩ ኢሎም ቅድሚ ዝሓለፈ 3 ዓመት 2 ዓመት ነቲ ህዝቢ እዚ ከም ህዝቢ ንክቕጽል ዝገበሩ ሰባት እዮም ማለት እዩ። መብዛሕትኡ ሰብ ይወድእ ዶ ይሙቱ ዶ ይቀተሉ እንትብል ተሎስ ድምፂ ዝኾኑ ሰባት እንድዮም። ሕጂ ከዓ በፂሕና ንሕና ማለት እዩ በዚ ትሓልፉን ኢኹም ብገዛእ መሬትኩም ማለት እዩ ኢልና ክንዛረቦም ኣይንደልን ኢና። ድሕሪ ደኣ ክትዛረቦም ኮይንካ እውን ወይ ከዓ ዘየዋፅኦም እንተኮይኖም እውን ንበርጌድ ንሓመዱ ንባዕሎም እዩ ዘየዋፅኦም፣ ተዘየዋፂዎም እውን ማለት እዩ። እንድሕሪ ደኣ ከምዚ ዓይነት ነገር ተዘየልዩ ብኣውርኡ ግን ህዝቢ ትግራይ ክንደይ ትሓምቕካ ገለገለ ዝበሃል ነገር ህዝቢ ትግራይ ኣብ ሕድሕድ ወለንተኛ ኮይኑ ማለት እዩ፣ ኣብ ሕድሕድ ተቃዋማይ ይኹን ደጋፊ ዝኾነ ይኹን ኤርትራዊ ማለት እዩ ሕማቕ ነገር እንተዘየውፅኡ፣ ሕማቕ ነገር ዘየውፀ መግደፎ፣ ሕማቕ ነገር ኣብ ልዕሊ ህዝቢ ትግራይ እንዳፃረፍ ዝሓደረ በዓል ኢሳያስ ሃለቃ ዶ ገለ ዝበሃሉ ብኦም ሓሊፎም። ስለዚ ሎሚ በፂሑ ህዝቢ ትግራይ ነዚኣቶም ዝዛረበሉ ዋላ ሓንቲ መንገዲ የብሉን። ቀደምና እውን ኣይንዛረብን ነርና ባይዘወይ። ብኸመይ እዮም መፂኦም፣ እንታይ ክገብሩ እዮም መፂኦም ገለገለ ናይ ባዕላቶም ዕላማ ኣለዎም፣ ንዖም እዩ ዝምልከት። ኣፍተር ኦል ግን ክትኣትዉ ኢኹም ኣይክትኣትዉን ኣይክትኣትዉን ምባል መሰል እዩ ማለት እዩ። እዚ ማለት ብክልተ ጫፋት ኮይንኩም ንስኻትኩም ነንባዕልኻትኩም ክትዘራረቡ ስለ ትኽእሉ። እንተ ንሳቶም በዚ ይሓልፉን ኣይንሕልፎም ኢና ገለ ንብል ግን እታ ዓዲ ዓዲ ኩላህና እያ ማለት እዩ። እታ መሬት እውን መሬት ኩልና እያ። ከምታ ዝረኣኻያ 20 ኪሎ ሜትር ኣብ ዓዶም ኮይኖም እዮም ዝዛረቡ ዘለዉ። ባዕላ መሬቶም እያ። ንስለ መሬቶም ከዓ ብዙሕ ነገር ንሳቶም እውን እንተስ ብሞያ እንተስ ብፀርፊ እንተስ ብደርፊ ዋትኤቨር ማለት እዩ ፅቡቕ ዝበሃል ነገር ገይሮም እዮም። ስለዚ ንሕና ንብሎ ነገር ዋላ ሓንቲ ነገር የለን ኣብዚ ጉዳይ እዚ። ምስ ህዝቢ ትግራይ ዝተሓዝ ከዓ ፈፂሙ ዘለዎ ኣይመስለንን ማለት እዩ። መሬትና ኣይትርገፅዎ ኣይትኣትዉናን ኢኹም ገለገለ ዝብል ወግዕታት እውን እቲ ህዝቢ ዘውግዕ ወይ ከዓ ዝዛረብ ኣይመስለንን፣ ርግፀኛ እየ። ስለምንቲ ምንታይ ኢሉ ማለት እዩ። እዞም ደቂ ኣርባዓ ይገርሙኻ እዮም እኮ። ኣብ ዓድኻ ስለ ዝሰዓሳዕኻ፣ ኣብ ዓድኻ ስለ ዝተሰኣልካ እንታይ እቲ ረብሓ? ንሕና ከማን ኤርትራ ከይድና ክንስዕስዕ ኢና። ኣነ ኣብቲ ሓደ ገጽ ክጸንሓካ እየ ንዓኻ። ዓወት ንሓፋሽ። እንድሕር ከምኡ ኮይኑ ወዲ 40 ዶ ወዲ 60 ዶ እንድሕር ትብል ኮይንካ ባዕልኻ ከ ኣለዉ እዩ። ስለዚ ደቂ 40 እዮም ትብል በቲ ሓደ ወገን ማለት እዩ። እዚኦም ብጫ ወረቐት ዶ ብጫ መንነት ዘለዎም እዮም ኢልካ ትፈሊ ባዕልኻ። እዚ ኩሉ ህዝቢ ትግራይ ኣይፈልጥን። ኤኒወይስ ብዛዕባ ከምዚ ዓይነት ጉዳያትን ዕላላትን ወግዕታትን ማለት እዩ እቲ ህዝቢ ዝምልከቶም እውን ኣይኮነን ኣይፈልጥን እውን ድማ ማለት እዩ። መን ደኣ ከምኡ ኢሉ ዝዛረብ ዘሎ ባዕሉ ነንባዕሎም እዮም ከምኡ ዝበሃሉ ማለት እዩ። ሕጂ ከዓ ዝኾነ ነገር ትብል ተሎ ህዝቢ ትግራይ መሕለፊ ሂብዎም፣ ህዝቢ ትግራይ ከምኡ ዝገብረና ዘሎ ኣብ ምንታይ ዝወዓለ ህዝቢ ተወሳኺቱ ማለት እዩ። ክወፁ ተለዉ ክኣትዉ ከለዉ ኩሉ በቃ ክፍቲ ገይሩ እዩ ዝፅበ ዘሎ ማለት እዩ። ንሳቶም ኣብ ልዕሊ ህዝቢ ትግራይ ዝኾነ ይኹን ሃሰያ ቀጥታ ማለት እዩ ከምዚ ክነውርድ ኢና ክሳብ ዘይበሉ ግዜ ምስኡ ዝኾነ ይኹን ዓይነት ፍሕፍሕን ግርሕንጢትን ዝፈጥርዎ ነገር እንድሕር ደኣ ተዘይፈጢሮም ዋላ ሓንቲ ፀገም ዘለዎ ኢለ ኣይግምትን። መብዛሕትኹም ሰባት ከዓ ከምዚ ጌርኩም ተተሓዝዎ ስለ ዝረኣኹ እየ ማለት እዩ። እሺ ኣዱየ። ድሕሬኺ ክንከይድና እንተኢልኩም ከዓኒ ብፍላይ እዞም ተቃወምቲ ትበሃሉ ማለት እዩ ንዘለኣለም ኣነ ትሕቲ ቆርበትኩም እንዳተንቀሳቀሰ ዝሓልፍ ናይ ትሕቲ ቆርበት ካንሰር ምዃነይ ክትፈልጡ ክትክእለኩም። I hate you so much። ብጣዕሚ እየ ዝፀልኣኩም፣ ኣንፃርኩም እየ። ዘለኒ ዓቕሚ፣ ዘለኒ ፖቴንሻል፣ ዘለኒ ሓይሊ ነዞም ተቃወምቲ ትበሃሉ ምድቋስ ጥራሕ እዩ ስርሐይ። ንዓኹም ኣድቂቕካ ምምታር ጥራሕ እዩ ናተይ ስራሕ። ናትኩም ምብትታን፣ ንሕድሕድኩም ክትባልዑ፣ እዚ ስርሐይ ናተይ። ካልእ ስራሕ የብለይ። ምኽንያቱ you deserve it። ዋው፣ እንግሊሽ ጸሊእና ማለት እዩ። You deserve it። ንኣዱ ብሌና ብጣዕሚ እዮም ኣናዲዶማ ተቃወምቲ ማለት እዩ። ንምንታይ መሲልኩም? ኣዱ ብሌና ፖቴንሻል ኣለዋ፣ ፍልጠት ኣለዋ፣ ዓቕሚ ኣለዋ፣ ክእለት ኣለዋ። ግን ከምቲ ናትና ናይ ሓበሻ ዘሎ ሓደ ሓደ ጸገማት ዝረኣኽዎ እንድሕር ደኣ ኮይኑ፣ ምናልባት ንስኻትኩም እውን ኩላኹም ኣሕዋት ኣስተውዒልኩም እንድሕር ደኣ ኮይንኩም፣ ኣብዛ እኳ ኣነ ዘቕርባ ናይ ሓንቲ ቻነል ዝኾነት ዘረባ ጉዳይሲ ሓደ ሓደ ግዜ ነቲ ሰማዓይ ዝምጥን ወይ ከዓ ዝምጥን ኣይኮነን፣ ዝምጥን ማ ኩሉ ግዜ ተቕርብ ጽቡቕ እዩ። ንዕኡ ደስ ዝብሎን ባህ ዝብሎን ዝኾነ ፕሮግራም ስርሕ ተቢልካ የሞግሰካ ይጸንሕ። ዋው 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 ገለ ይብል ማለት እዩ። ንጽባሓይትኣ ግልል እንድሕር ዳ ኢልካ ድማ ግልል ይብል ማለት እዩ። ብጠቕላልኡ ከምዚ ዓይነት ወግዕታትን ዘረባታትን ኢና ንሰምዕ መብዛሕትኡ ግዜ ማለት እዩ። ሶ እቲ ሽግር ካብዚ እዩ ዝምንጩ ወይ ከዓ እቲ ሽግር ኣብዚ እዩ ዘሎ ኢለ ኣነ ሓሳበይ ዝገልጽ ማለት እዩ። ኣዝዩ ብጣዕሚ ብጣዕሚ ብራይት ዝኾነ ፊውቸር ክህልወና እንተኾይኑ ድማ ናትና ጥራሕ ድልየት ዝዛረብ ሰብ ስለ ዝተዛረበ ዘይኮነስ ኣንጻር ድልየትና ክኸውን ይኽእል እንድዩ፣ ግን እቲ ዘረባ ትኽክል እንድሕር ደኣ ኮይኑ ኣብቲ ትኽክለኛን ትኽክለኛ ዘይምዃኑን ምዃኑ ናይቲ ዘረባ ኢና ክነድህብ ዝግባኣና ዝብል ርእይቶን ኣመለኻኽታን እዩ ዘለኒ ማለት እዩ። ሓራይ፣ ስለዚ ደብሪፅን ሰልጠንን መን ይቐርቡኺ? ደመይ ቅጭን። ደብርፅን ሰልጠንን መን ይቐርበኪ? ደብርፅን ሰልጠንን መን ይቐርበኪ? ብዙሓት ሰባት ኣብ ብርጌድ ንሓመዱ ዘለኒ ፍቕርን ኣብ ህዝበይ ዘለኒ ፍቕርን እናረኣኹም ከምዚ ብጣዕሚ ኢኹም ትፈታተኑኒ፣ ከምዚ ዓይነት ፅሑፍ እናፀሓፍኩም ማለት እዩ። ኣነ ግን ኩሉ ግዜ ኣብ ሓቂ ስለ ዝነብር እቲ ልክዕ መልሲ ክምልሰልኩም ድልውቲ እየ። ሓራይ። ደብርፅን ሰልጠንን መን ይቐርበኪ? ብመሰረቱ እቲ ሕቶ ቁኑዕ ኣይኮነን፣ ቁኑዕ ሕቶ ኣይኮነን ፍጹም። ደብረጽዮን ማለት ኣነ ማለት እየ። ሰልጠነ ማለት ከዓ እንኮ ናይ ዓለም ሓወይ ማለት እዩ። ኣብ ዓለምሲ እቲ ቁጽሪ ሓደ ሓወይ ማለት እዩ። ደብረጽዮን ማለት ግን ኣነ ማለት እየ። ዝኾነ ትግራዋይ ብኣተሓሳስብኡ፣ ብኣረዳድእኡ፣ ብኸይዲ ጉዕዝኡ፣ ብሕብሩን ቁመንኡን ክፈላለ ይኽእል እዩ። ትግራዋይነቱ ግን ሓደ እዩ። ሓያል እዩ፣ ሓያል ኣጠቓቕሳ ቃላት፣ ኣጸዋውዓ፣ ዎው፣ ኣይረኣናን ማለት እዩ። ኣገናዕ ዘብል ኣገላልጻ። ኤኒዌይስ፣ ያው፣ she is such an intelligent woman and beautiful. I really love you ማለት እዩ። ብጣዕሚ ኢና ፈቲናኪ ዘለና እቲ ጓል ኣዶ። ሶ፣ ኣቦና ኸኣ መጺኦም ኣለዉ። ኣብ ቅድሚ ኣቦና ድና ከምዚ ንብል ዘለና ብስሩ ኸ? ንስሃ ተቐበልና በል። ህዝቢ ኤርትራ ምስ ህዝቢ ትግራይ ምስ ሓዉ ሓዉ እየ ዝብል ሓንቲ ኣካል ስለ ዝኾነ ኣብዚ መሪሕነት መጺኡ እግዚኣብሔር ረዲኡ ኣብ ትግራይ ዘሎ መሪሕነትን ኣብ ኣስመራ ዘሎ መሪሕነት ልቢ እንተሊእዋቶም ኩሎም እቲ ይኹን እቲ ናብ ሰላም እውን ክመፁ እዩ። ዋይ ናት ምስ ኢትዮጵያ ክሳብ እተዓረቐ ምስ ኤርትራ ዘይዕረቕ ትግራይ። ኣነ ናተይ እዩ፣ ምናልባት ሮንግ ኣይትውሰዱኒ። ምስ እኒ ኣብይ ኣሕመድ እንድሕር ናይ ዕርቂ መስመር መሲሩቱ ምስቶም ዘጥፍእዎ እንድሕር ናይ ሰላም ውዕሎ ገይሩሲ ዋይ ናት ምስ መንግስቲ ኤርትራ ይኹን ሓለፍቲ ኤርትራ ከም መፅኡ ዘይዘራረብ? What's the difference? እቲ ኢትዮጵያ ስለ ዝኾነ፣ ኢትዮጵያ ስለ ዝኾንና ድዩ? ስለዚ ክጸብብ ኣለዎ። ያ ማለት እዩ፣ ልዕለይ እዚኦም ኣቦ ማለት እዩ። ብዛዕባ ፖለቲክስ ገለ ኣፍልጦ ኣለዎም እንድዩ። ግን ከም ዝመስለኒሲ ኩሉ ግዜ ኣነ ዝብል ማለት እዩ። ኩሉ ግዜ ኣነ ዝብል ዕርፊ ሒዝካ ንድሕሪት ኣይትሕረስን እያ ኢሉ ማለት እዩ። ሓንቲ መስቀል ሓዙ ነዛ ዓለም እዚኣ ዘገልግል፣ ነዛ ዓለም ርኽስቲ እያ እዚኣ ኣቦዋ። ንዓኹም እውን ጽብቕቲ ኣይኮነትን ማለት እዩ። ካብቲ ዘለኹሞ ዓላማ ወይ ከዓ ካብቲ ዘረባ ውፁ፣ ካብቲ ዓላማ ግን ኣይትውፁ። ዕርቀ ሰላም ኢልኩም ምፅዋዕኹም ኣዝዩ ፅቡቕ እዩ። ብዛዕባ ምስ መን ክዕረቑ ከም ዘለዎም ግን እዚ ዲፕሎማስያዊ ኣካይዳታት፣ ኣብ ህዝብና፣ ኣብ ውሽጢ ህዝብና ተፈጢሩ ዘሎ ፀገም ኣብኡታት ተነተኩር፣ ንሱ ተንፈትሕ ፅቡቕ እዩ ዝብል ኣለኒ ማለት እዩ። መንእሰይ። ዝነፋዕኹ ኤርትራዊ ተባእሳይ። ኣነ እዚኣ 100 ካብ 100 ዝኣምነላ እየ። እንተ ደኣ ናይ ብሓቂ ጽዒርናሉ፣ ኣነ 100 ካብ 100 ሹር እየ፣ ኣነ መበገሲ ጥራይ እምበረ ብድሕረይ መዓት ወርልድ ቻምፒዮናት ናይ ብሓቂ ክመፁ ከም ዝኾኑ 100 ካብ 100 ዘረጋግፀሉ። ኤርትራ ናይ ብሓቂ እታ ካብተን ሬር ዝኾነት ክሳብ ሕጂ ዋላ ኣበይ ዓድኻ ክብሉኒ ከለዉ ኤርትራ ተልዮም መብዛሕትኦም ሲ "Where is that?" ይብሉኒ። ሽዕኡ ብዛዕባ ካልቸርና ክነግሮም ከለኹ ወይ ብዛዕባ ኣዋልድና ኩለን ጽቡቓት እየን። ናይ ብሓቂ ኣነ ሾው ኦፍ ክገብር ዝደለ ሃገረይ ማለት እዩ። ካልቸርና፣ እቲ መግቢ ንበልዖ፣ እቲ ድረስ ንኽደኖ ጠቕላላ እዩ መሳጢ። ወዲ ትኹል ድሕር እንዳተፃወተ ቅድሚ ባእሰይ ድሕር ደሪፍለይሲ ክኣቱ ከለኹ እዚ ናይ ብሓቂ እየ ድህንጥዮ ማለት እዩ። ሪች ዝኾነ ስቶሪ፣ ሂስትሪ። ላሎ ላሎ ወዲ ትኹል ኣነ ዋላ ይፈትዎ እየ ማለት እዩ። ብፍላይ እዛ ምነይ እምበር ዝናና ወሪዳ ገለ ትብል ደርፊ ዘላ። እዋ ኣታ ናቱ ድያ? በስመ ኣብ ሚዘር፣ ማይ ጋድ፣ ማይ ጋድ፣ I really love that song ማለት እዩ። እታ ደርፊ ንሳ ብጣዕሚ እየ ዝፈትዋ። በቃ ዕብልብል እያ ተብለና። እቶም ሰባት ኣነ በቃ ከም ዘለኹ እየ ማለት እዩ። ገና እንታይ እዩ ዝበሃል ናፍቖት ኣለኒ መስለኒ ገለ ተሓማዝቖኒ። ኤኒወይስ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ መወዳእታ ድማ ሃናፂ ዝኾነ ርእይቶኹም ገዲፍኩም ስለ ትኸዱ ማለት እዩ። ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ሰናይ ቅንያት ወይ ምነየልኩም ማለት እዩ። ጽቡቕ ጽቡቕ ርእይቶታት ትጽሕፉ ኣለኹም። ሓሳባትኩም ብነጻን ብግልጽን ከኣ ተቕርቡ ኣለኹም ማለት እዩ። ንኹሉ ኩላምሉ ከኣ ሸር፣ ሳብስክራይብ፣ ፎሎ፣ ላይክ እንዳገበርኩም ኣዝየ እየ ዘመስግን። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።